ሲኹም ዝኸበርኩም ተኸታተልቲ፣ ንሎሚ ሶኒ 6 ሕዳር ሰዓት 9 ምሸት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ምክትታልኩም ብክብሪ ዝዕድም ጴጥሮስ መንግስት። ኣርእስተ ዜና። ኣብ ከተማ ዓሰብ ኣብ ተጠቃምነት ትካላት ማሕበራዊ ኣገልግሎት ዘተ ተኻይዱ። ኣብ ዝሓለፈ 9 ኣዋርሕ ልዕሊ 10,000 ከረፂት ደም ከም ተለገሰ ሜዲካል ዳይሬክተር ሃገራዊ ባንክ ደም ሓቢሩ። ኣብ ንኡስ ዞባ ኣስማጥ መጠን ሕርሲ ኣብ ትካላት ጥዕና ዘተባብዕ ዕብየት ኣመዝጊቡ። እስራኤል ናብ ሎሚ 6 ሕዳር ኣብ ዘውግሐ ለይቲ ኣብ ወሽመጥ ቃዛ ከቢድ ደብዳብ ኣካይዳ። ኣብ ምብራቕ ኣፍሪካ ብዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕለቕለቕ ሰብኣውን ንዋታውን ክሳራታት ወሪዱ። ህዝባዊት ሪፓብሊክ ቻይናን ኣውስትራልያን ብኣሉታ ተጸልዩ ዝጸንሐ ንግዳዊ ዝምድነን ናብ ንቡር ክመልሳ ተራዳድየን። ኣብ ከተማ ዓሰብ ኣብ ዝርግሐ ማሕበራዊ ኣገልግሎትን ተጠቃምነት ህዝብን ከምኡውን ምምሕዳራዊ ኣገልግሎትን ካልኦት ተዛመድቲ ጉዳያትን ዘተኮረ ዘተ ተኻይዱ። ኣብቲ ብ3 ሕዳር ዝተቓንዐን ልዕሊ 500 ወከልቲ ምምሕዳራት ከባቢ ንኡስ ዞባ ዓሰብ ዝተሳተፎ ናይ ዘተ መድረኽ ኣብ ቀረብ ጽሩይ ዝስተ ማይ፣ ኣገልግሎት ትምህርትን ጥዕናን በቲ ሓደ፣ ተጠቃምነት ህዝቢ ኣብቶም ትካላትን ዘሎ ሕጽረታትን ድማ በቲ ካልእ ብዝምልከቶም ሓለፍቲ ስራሕ ሰፊሕ መብርሂ ተዋሂቡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሓለፈ ዓመታት ማሕበራዊ ኣገልግሎታት ንምውዳድ ህዝብን መንግስትን እጃሞም ብምልዓል ከጽዕሩ ምጽንሖምን ዝምስገን ገስጋስ ከም ተመዝገበን ብምጥቃስ፣ ማሕበራዊ ፍትሒ ምዕሩይ ዝርግሐ ትካላት ጥራይ ዘይኮነ፣ ንቑሕ ተጠቃምነትን ዕቱብን ሓላፍነታውን ክትትልን እውን ከም ዘጠቓልል ሓቢሩ። ህዝቢ ጽፉፍን ስሉጥን ኣገልግሎት ክረክብን ኣብ ልምዓታዊ መደባት ተሳትፎኡ ክዓዝዝን መሓውራት መንግስቲ ናይ ቀዳምነታተን ቀዳምነት ሂበን ክሰርሓሉ ዘዘኻኸረ ኣምባሳደር መሓመድ ስዒድ፣ ብፍላይ ድማ ምስ ህዝቢ ብቕርበት ዝሰርሑ ምምሕዳራት ከባብን ዓድን ሓላፍነቶም ብግቡእ ከተግብሩ፣ ህዝቢ ድማ ዝረኣዩ ጉድለታት ኣብ እዋኑ ንምእራም እጃሙ ከበርክት ጸዊዑ። ኣምባሳደር መሓመድ ስዒድ ማንታይ ኣብ መወዳእታ፣ ኣብዚ እዋን እዚ ንትግባረ ተወጢኖም ዘለዉ ልምዓታዊ መደባት፣ ብፍላይ ድማ ኣብ ምምሕያሽ መነባብሮ ህዝቢ ቀጥታዊ ኣበርክቶ ዘለዎም ብምዝርዛር፣ ህዝቢ ንምዕዋቶም ልሙድ ተሳትፎኡ ከረጋግጽ ተላብዩ። ተሳተፍቲ ድማ ተመሳሳሊ ርክባት ብቐጻሊ ክካየድ፣ ቀረብ ጽሩይ ዝስተ ማይ ከተማ ዓሰብ ዘላቒ ፍታሕ ክናደየሉ፣ ብቕዓት ትምህርቲ ንምሕያል ውሁድ ጻዕሪ ክካየድ፣ ከምኡውን ትሕተ ቅርጺ ሆስፒታል ዓሰብ ንምስፋሕ ክስራሕ ዝብል ርእይቶታት ኣቕሪቦም። ኣብ ዝሓለፈ 9 ኣዋርሕ ብዝተሰላሰለ ንጥፈታት ምስሳን ትሕዝቶ ሃገራዊ ባንክ ደም፣ እቲ ዝተኣከበ ካብቲ ዝተወጠነ ብ13 ሚእታዊት ከም ዝዓቢ ሜዲካል ዳይሬክተር ሃገራዊ ባንክ ደም ሓቢሩ። ወኪል ኤሪና ዮናታን ዕብዮ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ሚካኤል ሓድጉ ከቕርቦ እዩ። እኹልን ውሑስን ቀረብ ደም ንምርግጋጽ ሳላ ዝተኻየደ ውሁድ ጻዕሪ፣ ኣብ ቀዳሞት 9 ኣዋርሕ ናይ 2023 ልዕሊ 10,000 ከረጺት ደም ከም ተለገሰ ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ሓቢሩ። ዝነበረ ውጥን 9,000 ከረጺት ንምእካብ ከም ዝኾነ ዝጠቐሰ ዶክተር ዮሃንስ፣ ምስ ሃገራዊ ማሕበር ወለንታውያን ለገስቲ ደም ብምትሕብባር ብዝተኻየደ ጻዕሪ ግን 10,144 ከረጺት ከም ተኣከበ፣ እዚ ድማ 13 ሚእታዊት ልዕሊ እቲ ውጥን ከም ዝኾነ ኣፍሊጡ። ኣብ ሰሜናዊ ቀይሕ ባሕሪ፣ ባጽዕን ከባቢኣን፣ ከምኡውን ጊንዳዕን፣ ደንጎሎ ላዕላይን፣ ከምኡውን ማይ ሓባርን ወፍሪ ተገይሩ፣ ልዕሊ 1,000 ዝኸውን ኣሃዱ ደም ተኣኪቡ ነይሩ ማለት እዩ። ብኻልኣይ ኣብ ዞባ ደቡብ ኣብ ዓዲ ቀይሕ ዘለዋ ኮለጃትን ሰንዓፈን ደቀምሓረን ድማ ከምኡ ደም ተኣኪቡ ልዕሊ 700 ዝኸውን ከረጺት ደም ኣኪብና ነርና ክበሃል ይከኣል። ድሕሪኡ ኣብ ዞባ ማእኸል ድማ ኣብ 14 ኣብያተ ትምህርቲ ብድምር ልዕሊ 3,500 ደም ኣሃዱ ካብቶም ተምሃሮ ሃይ ስኩል ማለት እዩ ኣኪብና። ካብ ወርሒ ሰነ ስጋብ መስከረም ዘሎ ድማ ኣብ ኣስመራን ከባቢኣን ዝርከባ ትካላት ኹና ምምሕዳራት፣ ኩባንያታት ህንጻ፣ ሚኒስትርታት ድማ ልዕሊ 3,900 ዝኸውን ደም ተለጊሱ ማለት እዩ። እቲ ካልእ ብኣጠቓላሊ ኣብዚ 9 ወርሒ ዝተኣከበ ደም በቲ ዘውፃናዮ ፕላን 9,000 ኢና ክንእክብ ሓሲብና ነርና። ብዝተኻየደ ውሁድ ስራሕ ግን ምስ ሃገራዊ ማሕበር ወለንተኛታት ለገስቲ ደም ልዕሊ 10,449 ደም ተለጊሱ። በዚ መሰረት ኣብ ሳልሳይ ርብዒ 2022 ኣስታት 74% ጠለብ ውሑስ ደም ሆስፒታላት ሃገርና ካብ ሃገራዊ ባንክ ደም ክማላእ ከሎ፣ ኣብ ሳልሳይ ርብዒ 2023 ናብ 80% ክብ ከም ዝበለ ዶክተር ዮሃንስ ብተወሳኺ ገሊጹ። ኣብ 2022 ናይ 9 ወርሒ 10,000 ዝኸውን ደም ኢና ኣኪብና ነርና። ካብቲ ፕላንና 1,000 ዝኸውን ልዕሊ እዩ ከይድና ነርና። ኣብዚ ናይ ሕጂ ሰለስተ ርብዒ ግን 10,449 እዩ። ስለዚ ብኣጠቓላይ ክረአ ከሎ ካብ 2022 ዝበዝሐ ደም ኣኪብና ክበሃል ይከኣል እዩ። ኩሉ ሻዕ እተን ሆስፒታል ዝጠልብኦ እዚ ዲማንድ ኤንድ ሳፕላይ ዝበሃል እንዲ፣ ኣብ 2022 9 ወርሒ 74% ካብቲ ዝጠልብኦ ኣማሊእና ኣለን ነርና። ኣብዛ ናይ ሎሚ ዓመት ግን ብፍሉይ 80% ካብቲ ሰን ዝጠልብኦ ብ6% ዝኸውን ካብ ናይ ዓሚ ዓብዪ ኣሎ ማለት እዩ። ዝልገስ ደም ብቕዓቱን ውሕስነቱን ንኽረጋገጽ ዝተፈላለየ መርመራታት ከም ዝካየደሉ ጠቒሱ ድማ፣ ኣብቲ ዝተለገሰ ልዕሊ 10,000 ከረጺት ብዝተኻየደ መርመራታት 0.09% HIV፣ 0.1% ወይቦ ዓይነት C፣ 0.4% ወይቦ ዓይነት B፣ 0.09% ድማ ፍንጣጣ ከም እተረኽቦ ኣብሪሁ። ዝኾነ ይኹን ደም ዝእከብ ከይተመርመረ ኣይወፅን እዩ። በዚ መሰረት ከ ኣብዛ ናይ 9 ወርሒ ዝገበርናዮ ናይ HIV ካብ ዝገበርናሎም 0.09% HIV ተረኺብዎም። ከምኡውን ሄፓታይትስ C ወይ ከዓ ወይቦ C ዝበሃል ከዓ 0.1% ተረኺቡ። ሄፓታይትስ B ድማ 0.4% ማለት እዩ። ሲፍልስ ወይ ከዓ ፍንጣጣ ዝበሃል ከዓ 0.09% ተረኺቡ ነይሩ ማለት እዩ። እዚ ሕጂ እንታይ እዩ? ኣብ ደሓን ኩነታት ዘሎ ብቁፅሪ በቲ ናምበር ፐርሰንት ክትሪኦ ከለካ ብጣዕሚ ደሓን እዩ። ኣብ ፅቡቅ ኩነታት ኣሎ ክበሃል ይከኣል እዩ። RH ኔጌቲቭ ሕፅረታት የጋጥም እዩ። በዚ ኣጋጣሚ ኩሎም RH ኔጌቲቭ ዝፈልጥዎ ደም ዘይህቡ ዘለዉ በዚ ኣጋጣሚ ኣብ ሙሉእ ሃገር ዘለዉ ኣብተን ዘለወን ሆስፒታላት ክህቡ፣ ኣብዚ ኣስመራ ዘለዉ ከባቢኣ ከዓ ኣብ መፂኦም ኣባላት ክኾኑ በዚ ኣጋጣሚ ይፅውዕ ማለት እዩ። ዶክተር ዮሃንስ ኣብ መወዳእታ ሃገራዊ ባንክ ደም ብዝካየደሉ ቀጻሊ ውሽጣዊ ኦዲት ብቕዓት ትሕዝትኡ ዓለም ለኻዊ ተፈላጥነት ከም ዘለዎ ብምሕባር፣ ቁጽሪ ስሩዓት ወለንታውያን ለገስቲ ደም ክብ ንምባል ብዕቱብ ይስራሕ ከም ዘሎ ኣብሪሁ። ኣብ ንኡስ ዞባ ኣስማጥ መጠን ሕርሲ ኣብ ትካላት ጥዕናን ክትትል ቅድሚ ሕርሲ ናይ ዝገብራ ኣዴታት ቁጽርን ዘተባብዕ ዕብየት ኣመዝጊቡ ኣሎ። እዚ ድማ ውጽኢት ዝተኻየደ ውሁድ ጻዕሪ እዩ። ብዛዕባ እዚ ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ጸብጻብ ልዋም ተኽለ። ኣብ ንኡስ ዞባ ኣስማጥ ኣመሓደርቲ ሞያውያን ጥዕና ከምኡውን ብደረጃ ንኡስ ዞባ ዝቖመት ሓይሊ ዕማምን ካልኦት መሻርኽቲ ኣካላትን ብዘካየድዎ ጎስጓሳት መጠን ሕርሲ ኣብ ትካላት ጥዕና ዘተባብዕ ዕቤት ኣመዝጊቡ። ሓላፊ ቤት ጽሕፈት ጥዕና ኣብቲ ንኡስ ዞባ ነርስ በየነ ዑቕባስላሴ ምስ ኤሪና ኣብ ዝገበሮ ቃለ መሕተት፣ ኣፍልጦ ሕብረተሰብ እናበረኸ ብምምጽኡ፣ ኣብ ቀዳሞት 9 ኣዋርሕ ናይ 2022 ዝነበረ መጠን ሕርሲ ኣብ ትካላት ጥዕና ምስ ናይ ሎሚ ዓመት ተመሳሳሊ ኣዋርሕ ክነጻጸር እንከሎ፣ ብ5% ክብ ኢሉ 75% ከም ዝበጽሐ፣ ክትትል ቅድሚ ሕርሲ ናይ ዝገብራ ኣዴታት መጠን ድማ ናብ 85% ከም ዝደየበ ገሊጹ። ልዑል ብጎስጓስን ብናይ ህዝቢ ብናይ ኮሚቴ ዝተሰርሐ መጸቢ ሓርሳት ስለ ዘሎ ኣብ ጽቡቕ ኩነታት ይርከብ ኣሎ ማለት እዩ። ስለዚ ኣብዚ መጺአን ይሓርሳ ኣለዋ። ዝያዳ ከማን ካብ 2022 ኣብ ወርሒ 9 ማለት እዩ ክንሪኦ ከለና ኣብዚ ሕጂ ካብ 70 ዝነበረ ኣብ 75 ብ5% ወሲኹ ኣሎ ማለት እዩ። እዚ ድማ ተራ ናይቲ መጸበይ ሓራሳት እዩ። ምክንያቱ ኣብ ክልተ ቀናያ ተሪፍወን ከሎ ወይ ድማ ኣብ ወርሒ ተሪፍወን ከሎ ኣብዚ ይድቅሳ ማለት እዩ። ካልኣይ ኣብቲ ክንክን ቅድሚ ሕርሲ ንገብሮ ኣብኡ ብዙሕ ኣስተምህሮ እዮም ዝወሃባ። ኣብኡ ልዕሊ ኣብ 2022 80 ዝነበረ ሕጂ 85 ብሓሙሽተ ወሲኹ ኣሎ ማለት እዩ። እዚ ከዓ እቲ ናይቲ ጎስጓስን ሓይሊ ናይቲ ህዝብን እዩ ማለት እዩ። ሎሚ ዓመት ሓዳስ ነቑጣ ጥዕና ኣብ ሸጋሊ ከም እተኸፍተት ዝሓበረ ነርስ በየነ፣ ነቲ ኣብ ማእከል ጥዕና ኣስነዳን መደበር ጥዕና ኦሮታን ጥራይ ክወሃብ ዝጸንሐ ኣገልግሎት ብምስፋሕ፣ ዝሓሸ ኣገልግሎት ኣብ ምርግጋጽ ኣስተዋጽኦ ትገብር ከም ዘላ ሓቢሩ። ሰለስተ ትካላት ጥዕና ኣለዋና። እዘን ሰለስተ ትካላት ጥዕና ሓንቲ ማእከል ጥዕና ኣብ ኣስማጥ ኣላ፣ እታ ካልኣይቲ ኣብ ኦሮታ መደበር ጥዕና ኣላ። ኣብ 2023 ተኸፍተት ሓዳስ መደበር ድማ ኣብ ዋንኪ ወይ ድማ ኣብ ሸጋል ተኸፊታ ኣላ። እዚኣ ልዕሊ 10,000 ዝኾን ህዝቢ ተገልግል። ኣብዚ እዋን እዚ ድማ ኣብ ጽቡቕ ኩነታት ከምኡ ድማ ብዙሕ ተራ ተመዝግብ ዘላ ማለት እዩ። ሎሚ ዓመት ካብ ሆስፒታል ከረን ብዝመጹ ሞያውያን ዝተኻየደ መጥባሕቲ ጠንቂ ዑረት ዝኾኑ ሓበላ፣ ዓጽሚ ዓይንን ካልኦትን ኣብ ዝወሃብ ኣገልግሎት ጥዕና ደጋፊ ተራ ከም ዝነበሮ ጠቒሱ ድማ ክድፍኣሉ ኣዘኻኺሩ። መጥባሕቲ ዓይኒ ንመጀመርያ ግዜ ኣብ ዞባ ዓንሰባ እሞ ኸዓ ኣብ ንኡስ ዞባ ወሪድካ መስተርሆት ናይ ህዝቢ ወሪዱ ዘሎ እዚ መጥባሕቲ ዓይኒ 110 መጥባሕቲ ስጋብ ሎም መዓልቲ ተኻይዱ ኣሎ። ኣብ ሰለስተ መዓልቲ ጥራሕ፣ ሕጂ እውን ገና ክቕጽል እዩ። ኣብ ዳሕራይ እውን ብመጠን ብቆጸራ መጠን ክቕጽሉ እዮም ማለት እዩ። ስለዚ እዚ ዓቢ ስራሕ ቅድሚ ሕጂ ተራእዩ ዘይፈልጥ ኣብ ዞባና ምዃኑ ዝያዳ ኣነ ከመስግን እፈቱ ማለት እዩ። ነርስ በየነ ዑቕባስላሴ ኣብ መወዳእታ፣ ሕብረተሰብ ካብ እንስሳ ናብ ሰብ ብዛዕባ ዝመሓላለፉ ሕማማት ኣፍልጥኡ ብምዕባይ፣ ካብ ዘይፈለሐ ጸባን ዘይበሰለ ስጋን ክቑጠቡ ኣዘኻኺሩ። ንኡስ ዞባ ኣስማጥ ሸሞንተ ምምሕዳራት ከባብን 28 ዓድታትን ይጥርንፍ። ነበርቲ ናቕፋ ኣብ ምዕቃብ ማይን ሓመድን ምጽጋን መስመራት መጓዓዝያን ዘተኮረ ወፈራታት የሰላስሉ ኣለዉ። ተሳተፍቲ ኣብ ዝሃብዎ ሓበሬታ፣ ረብሓታት ምዕቃብ ማይን ሓመድን ተገንዚቦም ከባቢኦም ንምርጋእን ብፍግረ መሬት ዝተሃስየ ከባቢታት ንምፍዋስን ዓቕምታቶም ኣወሃሂዶም ይሰርሑ ከም ዘለዉ ገሊጾም። ንሳቶም ኣስዒቦም፣ እዚ ብምትሕብባር ምምሕዳር ንኡስ ዞባን ጨንፈር ሚኒስትሪ ሕርሻን ካብ ዝሓለፈ ወርሒ ግንቦት ኣትሒዙ ዝሰላሰል ዘሎ ዕማም፣ ምስራሕ ዛላታትን ከትርታትን፣ ምኹዓት ንፈልስታት ዘገልግል ጎዳጉዲ፣ ከምኡውን ምጽጋን ናይ ሓመድ ጽርግያታት ከም ዘጠቓልል ብምሕባር፣ ብኣድማዕነት ይትግበር ከም ዘሎ ኣብሪሆም። ዜና መስዋእቲ። ገዲም ተጋዳላይ ክፍሎም ዘርኣይ ተስፋጼን ብ1 ሕዳር 2023 ኣብ መበል 67 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሕዳር 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ክፍሎም፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት ክሳብ ብደረጃ ኮሚሽነር ጋንታ፣ ድሕሪ ናጽነት ድማ ኣብ ኮር 491 ብደረጃ ኮሚሽነር ሓይሊ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ክፍሎም ዘርኣይ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ብ2 ሕዳር ኣብ መካነ መቓብር ሓርበኛታት ዓዲ ተከሌዛን ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ክፍሎም ዘርኣይ ተስፋጼን ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቓልስቱን ጽንዓት ይምነ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ካብ 7 ጥቅምቲ ኣብ ወሽመጥ ቃዛ ብዝካየድ ዘሎ ኣልማሚ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ናብ 10,000 ኣብ ዝተጸጋግዓሉ፣ እስራኤል ናብ ሎሚ 6 ሕዳር ኣብ ዘውግሐ ለይቲ እቲ ዝኸበደ ደብዳብ ከም ዘካየደት ተቓሊሑ። በዚ ሰራዊት እስራኤል ኣብ ልዕሊ 450 ዒላማታት ዘካየዶ ደብዳብ ብውሕዱ 200 በርጌስ ከም ተቐትሉ ዝሓበሩ ጸብጻባት፣ ብሰንኩ ተቋሪጹ ዝነበረ መራኸቢታት ቴሌፎንን ኢንተርነትን ናብ ንቡር ከም ተመልሰ ኣፍሊጦም። ንከተማ ቃዛ ኣብ ከበባ ኣእትይዋ ከም ዘሎ ዝገልጽ ሰራዊት እስራኤል፣ ኣብ ውሽጢ 48 ሰዓታት ክቆጻጸራ ከም ዝኽእል ኣሚቱ ኣሎ። ኣፈኛ ሚኒስትሪ ምክልኻል እስራኤል ኣብ ዝሃቦ መግለጺ፣ ቀዳማይ ዒላማ ንሰሜናዊ ሸነኽ ቃዛ ካብ ህላወ ሰላማውያን ሰባት ነጻ ምግባር ምዃኑ ኣነጺሩ። ብመሰረት ጸብጻባት ሕቡራት ሃገራት፣ ኣብ ውሽጢ ሓደ ወርሒ ልዕሊ 1.5 ሚልዮን ነበርቲ ሰሜናዊ ቃዛ ተመዛቢሎም ኣለዉ። እዚ ከምዚ ኢሉ እንከሎ፣ ፍልስጤማዊ ምንቅስቓስ ሓማስ 24 ታንክታትን ድሩዓት መካይንን ሰራዊት እስራኤል ከም ዘዕነወ ብስእሊ ኣሰንዩ ሓቢሩ። ብኻልእ ወገን፣ ሊባኖሳዊ ምንቅስቓስ ሕዝቡላህ ኣብ ልዕሊ ዒላማታት እስራኤል ተወሳኺ መጥቃዕቲ ሮኬት ከም ዘካየደ ኣፍሊጡ። እቲ ደብዳብ መልሰ ግብሪ ናይቲ እስራኤል ኣብ ልዕሊ ሊባኖስ ተካይዶ ዘላ መጥቃዕትታት ምዃኑ ዝጠቐሰ ሕዝቡላህ፣ ነቲ ስጉምቲ ምስ ዘይተቋርጾ መጥቃዕትታቱ ከም ዝቕጽሎ ገሊጹ ኣሎ። እስራኤል ኣብ ወሽመጥ ቃዛ፣ ሊባኖስን ሶርያን ተካይዶ ዘላ መጥቃዕትታት ንዞባ ማእከላይ ምብራቕ ናብ ወተሃደራዊ ረጽሚ ከይሸሞ ወተሃደራውያን ክኢላታት ስግኣቶም ይገልጹ። እዚ ከምዚ ኢሉ እንከሎ፣ ኣሜሪካ ከም ኣካልቲ ንእስራኤል ንምድጋፍ ትወስዶ ዘላ ወተሃደራዊ ስጉምቲ፣ ዘመናውያን ናይ ስለላ ሰብ ኣልቦ ነፈርቲ ኣብ ሰማያት ቃዛ ከም ዘብረረትን ሳብማሪን ናብቲ ዞባ ከም ዝለኣኸትን ፔንታጎን ሓቢሩ። ብኻልእ ወገን፣ ዮርዳኖስ ብ6 ሕዳር ጋንጽላ ተጠቒማ፣ ህጹጽ ረድኤት መሰረታዊ ጥዕናዊ ንዋት ካብ ነፈርቲ ናብ ወሽመጥ ቃዛ ከም ዘውረደት ኣፍሊጣ። ኣብ ዝሓለፈ ሳልስቲ ኣብ ምብራቓዊ ኣፍሪቃ ብሓፈሻ፣ ኣብ ኬንያን ሶማልያን ድማ ብፍላይ ዝተኸስተ ብርቱዕ ዝናብን ንሱ ዘስዓቦ ዕልቕልቕን ሰብኣውን ንዋታውን ክሳራታት ከም ዝወረደ ተጋዊሑ። ኣብ ኬንያ ኣሽሓት ኣባይቲ፣ ትካላት ማሕበራዊ ኣገልግሎትን ሰፊሕ ናይ ሕርሻ መሬትን ክዓኑ እንከሎ፣ ኣማኢት እንስሳታት ዘቤት ከም ዝሞታ ተገሊጹ። ምስቲ ባህርያዊ ሓደጋ ብዝተኣሳሰር ብውሕዱ 15 ሰባት ከም ዝሞቱ ዝጠቐሱ ሰብ መዚ ሲቪላዊ ድሕነት ኬንያ፣ ሓያሎ ደሃዮም ዝጠፍአ ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። በቲ ዕለቕለቕ ዓሰርተታት ኣሽሓት ከም ተመዛበሉ እውን ተሓቢሩ። እዚ ከምዚ ኢሉ እንከሎ፣ ኣብ ሶማልያ ብዝተኸስተ ተመሳሳሊ ባህርያዊ ሓደጋ ብውሕዱ 20 ሰባት ክሞቱ እንከለዉ፣ ዓሰርተታት ኣሽሓት ብኣሉታ ከም ዝተጸልዉን ልዕሊ 12,000 ከም ተመዛበሉን ተሓቢሩ። ተኸሲቱ ምስ ዘሎ ኤልኒኖ ብዝተኣሳሰር ናይ ሎሚ ዓመት ወቕቲ ክራማት ኣብ ዝተፈላለየ ዞባታት ካብ ንቡር ንላዕሊ ብምንባሩ እቲ ሓደጋ ከም ተኸስተ እዩ ዝግለጽ። ኤልኒኖ ኣብ ማእከላይን ምብራቓውን ሰላማዊ ውቅያኖስ ምስ ዝኽሰት ዘይንቡር ዋዒ ዝፈጥር ባህርያዊ ክሊማዊ ክስተት ክኸውን እንከሎ፣ ኣብ ሰፊሕ ክፋል ዓለምና ክሊማዊ ነውጺ ከም ዘስዕብ ይግለጽ። ህዝባዊት ሪፓብሊክ ቻይናን ኣውስትራልያን ብኣሉታ ተጸልዩ ዝጸንሐ ንግዳዊ ዝምድነን ናብ ንቡር ንምምላስ ድልውነት ከም ዘለወን ሓቢረን። እዚ ዝተገልጸ ካብ 5 ሕዳር ኣብ ከተማ ሻንጋይ ኣብ ዝካየድ ዘሎ ኣህጉራዊ ኤክስፖ እታው ንግዲ ዝሳተፍ ዘሎ ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ምስ ላዕለዎት ሰብ መዚ ህዝባዊት ሪፓብሊክ ቻይና ኣብ ዘካየዶ ርክብ እዩ። ኣብቲ ርክብ ህዝባዊት ሪፓብሊክ ቻይናን ኣውስትራልያን ኣብ መንጎአን ዝጸንሐ ሕድሕዳዊ እገዳታት እታዊ ፍርያት ንምፍዃስ ከም ዝሰርሓ ኣፍሊጠን። ኣውስትራልያ ኣንጻር ፖሊሲታት ህዝባዊት ሪፓብሊክ ቻይና ምስ ሃገራት ምዕራብ ድሕሪ ምውጋና ዝምድና ክልቲአን ሃገራት ከም ዝሓርፈፈ ጸብጻባት የረድኡ። ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ድሕሪ 2016 ናብ ህዝባዊት ሪፓብሊክ ቻይና ዝበጽሕ ዘሎ ናይ ፈለማ መራሒ ኣውስትራልያ እዩ። መንግስቲ ህዝባዊት ሪፓብሊክ ቻይና ኩባንያታት ሃገሩ ንዘካየድኦ ንጥፈታት ንምትዕንቓፍ ኣሜሪካ ተጽንዖ ዘላ እገዳታትን ማሕንቆታትን ኣህጉራዊ ኢንዱስትርያዊ ንጥፈታት ከምኡውን ናይ ቀረብ ሰንሰለት ዝዘርግ ምዃኑ ብምግላጽ ኮኒንዎ። ኣፈኛ ሚኒስትሪ ጉዳያት ወጻኢ ብ6 ሕዳር ኣብ ዝሃቦ መግለጺ፣ መንግስቲ ኣሜሪካ ብምስምስ ናይቲ ብኲናት ዩክሬን ናብ ልዕሊ ቻይናውያን ኩባንያታት ዘጽንዖ እገዳታት ቅሉዕ ጥሕሰት ኣህጉራዊ ሕግታት ከም ዝኾነ ገሊጹ። መንግስቲ ኣሜሪካ ኣብ ልዕሊ ኩባንያታት ሃገሩ ዝወስዶ ዘሎ ዘይምኽኑይ ስጉምትታትን ዝፈጥሮ ዘሎ ተጽዕኖን ደው ከብሎ ዝጸውዐ እቲ ኣፈኛ፣ ሕጋዊ መሰላትን ረብሓታትን ኩባንያታት ሃገሩ ንምሕላው ኣድላይ ስጉምቲ ከም ዝውሰድ ኣፍሊጡ። እዚ ሓድሽ ምዕባለታት ዝኽሰት ዘሎ፣ መራሕቲ ክልቲአን ሃገራት ኣብ ቀረባ መጻኢ ርክብ ከም ዘካይዱ ኣብ ዝግለጸሉ ዘሎ እዩ። እዚ ከምዚ ኢሉ እንከሎ፣ ምክትል ፕሬዚደንት ህዝባዊት ሪፓብሊክ ቻይና ሄ ሊፈንግ ካብ 8 ክሳብ 12 ሕዳር ኣብ ኣሜሪካ ዑደት ብምፍጻም ምስ ጸሓፊት ግምጃ ኣሜሪካ ጃኔት የለንን ካልኦት ላዕለዎት ሰብ መዝን ክዘራረብ ትጽቢት ይግበር። ኤውሮጳ ሕብረት ምስ ኲናት ዩክሬን ብዝተኣሳሰር ኣብዚ ሰሙን እዚ ኣብ ልዕሊ ሩስያ ተወሳኺ እገዳ ከጽድቕ ምዃኑ ሓቢሩ። እዚ ሓድሽ እገዳ ንሰደድ ባህርያዊ ጋዝን ነዳድን ከምኡውን ንልዕሊ 100 ሩስያውያን ውልቀ ሰባት ከም ዘጠቓልል ፕሬዚደንት ኮሚሽን ኤውሮጳ ኡርሱላ ቮንደር ሌየን ኣፍሊጣ። እቲ ስጉምቲ ኣብ መንጎ ክልቲኦም ንዝጸንሐ ምትፍናን ዘኽርር ምዃኑ ዝገለጸት ሩስያ፣ ተመሳሳሊ ምላሽ ከም ትህበሉ ገሊጻ ኣላ። ኤውሮጳዊ ሕብረት ድሕሪ ምውላዕ ኲናት ዩክሬን ኣብ ልዕሊ ሩስያ 11 ግዜ እገዳታት ከም ዘጽደቐ ዝጠቕሱ ጸብጻባት፣ ሩስያ እውን መልሰ ግብሪ ከም ትህበሉ የረድኡ። ብሰንኪ እቲ ሕድሕዳዊ ስጉምትታት፣ ኤውሮጳዊ ሕብረት ብሓፈሻ፣ ጀርመን፣ ብሪጣንያን ፈረንሳን ዝርከበን ዓበይቲ ኣባላቱ ድማ ብፍላይ፣ ካብ ሩስያ ክረኽብኦ ዝጸንሓ ቀረብ ጸዓት ከም ዝኸሰርኦ ይፍለጥ። እቲ ሕብረት በቲ ኣብ ልዕሊ ሩስያ ክወስዶ ዝጸንሐ ስጉምትታት ልዕሊ 1.5 ትሪልዮን ዶላር ከም ዝኸሰረ እዮም ቁጠባዊ ጸብጻባት ዝሕብሩ። ኣብ ዝሓለፈ ሳልስቲ ኣብ ኔፓል ብዘጋጠመ 5.6 ሬክተር ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ኣስታት 160 ክብ ከም ዝበለ ጸብጻባት ሓቢሮም። ብምፍርስራስ ህንጻታት ዝተደብዩ ግዳያት ብምህላዎም ቁጽሪ ምዉታት መሊሱ ክዛይድ ከም ዝኽእል ግምታት ኣሎ። ብሰንኪ እቲ ኣብ 18 ኪሎ ሜትር ማዕሙቕ ዝተኸስተ ምንቅጥቃጥ ከቢድ ንዋታዊ ዕንወት ከም ዝወረደ እዮም ሰብ መዚ ኔፓል ዝሕብሩ። ኔፓል ብብዝሒ ምንቅጥቃጥ ምድሪ ኣብ ዝኽሰተሉ ጂኦግራፊያዊ ከባቢታት ከም ትርከብ ይጥቀስ። ኣብ ጃፓን ነበርቲ ከተማ ቶኪዮን ከባቢኣን ኣብ ልዕሊ እታ ሃገር ክፍጸም ካብ ዝኽእል መጥቃዕቲ ሚሳይል ድሕነቶም ንምሕላው ዝዓለመ ልምምድ ብ6 ሕዳር ኣካይዶም። እቲ ናይ ድሕነት ልምምድ ሰሜን ኮርያ ተካይዶ ዘላ ተኸታታሊ ፈተነታት ኣዕነውቲ ኣጽዋር ካብ ዝፈጥሮ ስግኣት ዝተበገሰ ምዃኑ ድማ ተገሊጹ። ጃፓን ኣብዚ ዓመት እዚ ልዕሊ 12 ግዜ ተመሳሳሊ ልምምዳት ከም ዘካየደ ዝጠቐሱ ጸብጻባት፣ ኣብ ከተማ ቶኪዮ ግን ድሕሪ 2018 ናይ ፈለማ ምዃኑ ይሕብሩ። ጃፓን ወተሃደራዊ ዓቕማ ብምትርናዕ ስግኣት ሰሜን ኮርያ ንምብዳህ ትወስዶ ዘላ ስጉምቲ ካብ ዜጋታታ ከቢድ ተቓውሞታት ክገጥሞ ምጽንሑ ዝሕብሩ ጸብጻባት፣ ነዚ ልምምድ እዚ ዝጻረርን ሃገሮም ንሰላማዊ መዓልቦ ጉዳያት ክትጽዕት ዝጽውዕን ሰላማዊ ሰልፍታት ምክያዶም የነጽሩ። ኣብ ህንዲ ናብ ኣሰካፊ ደረጃ ክብ ኢሉ ዘሎ መጠን ብከላ ኣየር ከተማ ኒው ደልህን ከባቢኣን ንምንካይ ካብ 13 ክሳብ 20 ሕዳር ምንቅስቓስ ተሽከርከርቲ ናይ ምእጋድ ስጉምቲ ክውሰድ ምዃኑ ይጋዋሕ ኣሎ። ብዘይካዚ ንመጠን ብከላ ኣየር ዘዕርግ ዝካየድ ኢንዱስትሪያውን ህንፃውን ንጥፈታት ንግዚኡ ክቋረጽ ከም ተወሰነ ምምሕዳር እታ ከተማ ሓቢሩ። ኣብታ ከተማን ከባቢኣን ኣብያተ ትምህርትን ክፉት ህዝባዊ መዘናግዒ ቦታታትን ክዕጾ ብ3 ሕዳር ዝተዋህበ ትእዛዝ እውን ክነዋሕ ከም ዝኽእል እቶም ሰብ መዚ ኣሚቶም ኣለዉ። እቲ ብከላ ብዝጠንቁ ሕማማት ኣዒንትን ጎረሮን ተጠቒዖም ኣብ ትካላት ጥዕና ናይ ዝተዓቑቡ ሰባት ቁጽሪ ከም ዝወሰኸ እዩ ዝሕበር። ልዕሊ 20 ሚልዮን ህዝቢ ዝቕመጣ ኒው ደልሂ ብብከላ ኣየር ብቐዳምነት ካብ ዝጥቀሳ ከተማታት ዓለም እያ። ኣብ ወርሒ ጥቅምትን ሕዳርን መሬት ሕርሻ ንምስፋሕ ዝካየድ ምቅጻል ቆጥቋጥን ሳዕርን ቀንዲ ጠንቂ ናይዚ ዓመት እዚ ዝኽሰት ከቢድ ብከላ ምዃኑ እዩ ዝግለጽ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኣብ ከተማ ዓሰብ ኣብ ተጠቃምነት ትካላት ማሕበራዊ ኣገልግሎታት ዘተ ተኻይዱ። ኣብ ዝሓለፈ 9 ኣዋርሕ ልዕሊ 10,000 ከረጺት ደም ከም ተለገሰ ሜዲካል ዳይሬክተር ሃገራዊ ባንክ ደም ሓቢሩ። ኣብ ንኡስ ዞባ ኣስማጥ መጠን ሕርሲ ኣብ ትካላት ጥዕና ዘተባብዕ ዕብየት ኣመዝጊቡ። እስራኤል ናብ ሎሚ 6 ሕዳር ኣብ ዘውግሐ ለይቲ ኣብ ወሽመጥ ቃዛ ከቢድ ደብዳብ ኣካይዳ። ኣብ ምብራቕ ኣፍሪቃ ብዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕለቕለቕ ሰብኣውን ንዋታውን ክሳራታት ወሪዱ። ህዝባዊት ሪፓብሊክ ቻይናን ኣውስትራልያን ብኣሉታ ተጸልዩ ዝጸንሐ ንግዳዊ ዝምድናን ናብ ንቡር ክመልሳ ተረዳዲአን። ዝኸበርኩም ተኸታተልቲ፣ ንሎሚ ሰኑይ 6 ሕዳር ዝተዳለወ ዜናዊ መሰናድኦና ተዛዚሙ። ምስ ተረፉ መደባትና ሰላም።